ጴጥሮስ ምዕራፍ 2 ካብ ቁጽሪ 1 ክሳብ ቁጽሪ 8 ክነንብብ ኢና እሞ ካብኡ ድማ ናይ ሎማዓንቲ ቃል ክንመሃር ኢና። ቀዳማይ መልእኽቲ ጴጥሮስ ምዕራፍ 2 ካብ 1 ክሳብ 8። እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩም ሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህግዎ። ናብቲ ብሰብ ንዑቕ ብኣምላኽ ገና ሕሩይን ክቡርን ዝኾነ ህያው እምኒ እናቐረብኩም ንስኻትኩም ከም ህያዋን ኣእማን ኮንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ፣ ብኡ ዝኣምን ከኣ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንስኻትኩም እተኣምኑ ክቡር እዩ። ነቶም ዘይኣምኑ ግና ንደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። እምኒ መዕንቀፍን ከውሒ ምንሳትን እዩ ድማ እዩ። ብዘይ ምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም ኢሉ ቃል እግዚኣብሔር። ንጸሊ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ብሓቂ ንስኻ ረድኤትና ስለ ዝኾንካ ተመስገን። ብሓቂ ንስኻ ኣብ ድኻምና ኣብ ብርታዕና ንስኻ ምሳና ዘለኻ ተመስገን። ብንሓልፎ ጎደና ኩሉ ሳዕ ምሳና ስለ ዘለኻ ተመስገን። ኣብቲ ንብርታዓሉ ብጸጋኻ እዩ ጎይታ፣ ኣብቲ ንደኽመሉ ድማ ጎጎንና ኸድና እትድግፈና ምሳኻ ስለ ዝኾንካ ተመስገን። ጎይታ ኤቤኔዘር ክሳዕ ኣብዚ ጼርካና ኢኻ እሞ ጎይታ ነመስግነካ ኣለና። ጎይታ ከምቲ ቃልካ ዝብሎ ድማ ክሳዕ መወዳእታ ዓለም ኣነ ምሳኻትኩም እየ ኢልካ ተስፋ ኣቲኻና ኢኻ እሞ ክሳዕ ተፈጽመና ድማ ምሳና ስለ ዝኾንካ ተመስገን። ቃልካ ህያው፣ ተስፋኻ ህያው ስለ ዝኾነ ጎይታ ተመስገን። ጎይታ ጉዕዞና ስለ ተወዳእና ተመስገን። ጎይታ ሕጂ ድማ ቃልካ ክንዛረብ ክንመሃር ተኣኪብና ኣለና እሞ ጎይታ ብቓልካ ድማ ክትምህረና ብቓልካ ድማ ክትዛረበና ጎይታ ንጽሊ ኣለና። እዘን ጽሑፋት እዚኣተን ሎሚ ጎይታ ክትትርጉመልና፣ እዚኣተን ጽሑፋት እዚኣተን ሎሚ ክትምህረና ጎይታ ንጽሊ ኣለና። ጎይታ ንስኻ መምህር ኢኻ እሞ ክትምህረና ንጽሊ ኣለና። መንፈስካ ይምህር እዩ እሞ መንፈስካ ጌርካ ክትምህረና ንጽሊ ኣለና። ጽቡቕ ዘሰምር መንፈስካ ኣብዚ ጉባኤ እዚ ኩሉ እጽሊ ኣለኹ። ጎይታ ንነፍሲ ወከፍና እዘን ቃላት እዚኣተን ብዝርድኣና ግለጸልና፣ ኣብ ልብና ድማ ይእተዋ፣ ክንነብረለን ድማ ርድኣና። እግዚኣብሔር ኣቦ ከምኡ ስለ ትገብር ተመስገን። ጎይታ ምእንቲ ሰናይ ፍቓድካ ኢልካ ስለ ትገብሮ ድማ ነመስግነካ ኣለና። እግዚኣብሔር ኣቦ ሕጂ ድማ ኣብ ማእኸልና ተመላለስ። እግዚኣብሔር ኣቦ መንፈስካ ኣብ ማእኸልና ኹን። ነገር ኩሉ ቅዱስ ስምካ ይባረኽ። ብሽም የሱስ ኣሜን። ክብሪ ንኣምላኽና ይኹን። እቲ ኣርእስትና ናይ ሎማዓንቲ እንታይ ዝብል እዩ? የሱስ ክቡር እምኒ ዝብል ኢና ክንርኢ ማለት እዩ። ክቡር እምኒ እዩ ክርስቶስ። ኣሜን። ክርስቶስ እንታይ እዩ? ክቡር እምኒ እዩ። ስለዚ ካብቲ ዘንበብናዮ ምዕራፍ ካብ ቀዳማይ መልእኽቲ ጴጥሮስ ምዕራፍ 2 ብፍላይ ድማ ካብቲ ቁጽሪ 4 ክሳብ ቁጽሪ 8 ዘሎ ኣጥፋእ ሌባ። እንተ ደኣ ርኢና እንታይ ኢሉ ኣብ ንጎይታ ጠቒስዎ ዘሎ? ናብቲ ብሰብ እንታይ ይኹን? ንዑቕ፣ ብኣምላኽ ግና እንታይ ኢልዎ? ሕሩይን ክቡርን ዝኾነ ህያው እምኒ እናቐረብኩም። ስለዚ ክርስቶስ ብሰብ ክረአ ከሎ እንታይ እዩ? ንዑቕ እዩ። ብኣምላኽ ግና እንታይ እዩ? ብኣምላኽ ግና ሕሩይ እዩ ሓደ። ካልኣይ ከ እንታይ እዩ? ክቡር እዩ። ሳልሳይ ከ እንታይ እዩ? ህያው እዩ። ክብሪ ንኣምላኽና ይኹን። ስለዚ ብዓይኒ ዓለም ክርስቶስ ዘደንግጽ እዩ። እ? ልክዕ ከምቲ ኣብ ዘፍጥረት ምዕራፍ 5 ራሄል ምስ ወለደሲ እንታይ ኢላቶ? በቲ ሓደ ቤንጃሚን፣ በቲ ሓደ ኸዓ ቤንያም ክትብሎ ከላሲ ማን ኦፍ ሳሮ፣ በቃ ዘሕዝን እዩ። ብሰብ ክትሪኦ ከለኻ በቃ ወዲ መከራ፣ በቃ ምንም ዘብህግ ነገር የብሉን የሱስ ማለት እዩ። ቤንጃሚን ማለት ግን ማን ኦፍ ማይ ራይት ሃንድ፣ ቅልጽመይ ማለት እዩ። ሓያል እዩ፣ ምሩጽ እዩ፣ ሕሩይ እዩ፣ ጅግና የሱስ። ክብሪ ንኣምላኽና ይኹን። ስለዚ ክልተ ስም ኣሎ። ጎይታስ ብዓለም ክረአ ከሎ እንታይ እዩ? ንዑቕ እዩ። ብኣምላኽ ክረአ ከሎ ኸ? በቶም ብጎይታ ዝኣመኑ ክረአ ከሎ ኸ እንታይ እዩ? ክቡር እዩ፣ ህያው እዩ፣ ሕሩይ እዩ። ክብሪ ንኣምላኽና ይኹን። ስለዚ ክርስቶስ ንዓና እንታይ እዩ? ክቡር እምኒ። ክብሪ ንኣምላኽና። ሕሩይ እምኒ፣ ህያው እምኒ። ክብሪ ንኣምላኽና ይኹን። ስለዚ እዚ መድሓኒ እዚ ሓደ መድሓኒ ኣሎ። ንሱ ኸዓ መን እዩ? የሱስ ክርስቶስ። እንታይ? እቲ ህያው እምኒ ዝኾነ ክርስቶስ። ንሱ እቲ ሓደ መድሓኒ። ክብሪ ንኣምላኽና ይኹን። ሓንቲ ቤት፣ ሓንቲ መንፈሳዊት ቤት ድማ ኣላ። እዛ መንፈሳዊት ቤት ከ እንታይ እያ? ማሕበር እያ። መንፈሳዊ ቤት ክትህነጹ ኢልና ኣሎ። ኣብዛ ሓንቲ ማሕበር ከ ሓደ እንታይ ኣሎ? መሰረት ኣሎ። እምኒ መሰረት ኣሎ። እዚ መሰረት እዚ ኸዓ መን እዩ? ክርስቶስ እዩ። ኣሜን። ኣብዛ መሰረት እዚኣ ኸ ሓደ ኸ እንታይ ኣሎ? ርእሲ መኣዝን ከ ኣሎ። ኣብዛ ርእሲ መኣዝን ከ መን እዩ? ክርስቶስ እዩ። ክብሪ ንኣምላኽና ይኹን። ኣሜን። ንሓና ኸ ናብቲ ህያው እምኒ እናቐርና እንታይ ንኾን ኣለና? ንህነጽ ኣለና። ህያዋን ድማ ንኸውን ኣለና። ዘይጠቅም ኣእማን ዝነበርና ናብኡ ብምቕራብና ግን እንታይ ንኸውን ኣለና? ህያዋን ንኸውን ኣለና። ካብ ምንታይ ዝተላዕለ እዩ ግን? ኣብ ዮሃንስ ከም ኣነ ህያው እየ፣ እንታይ ድማ ክገብረኩም እየ ኢሉ? ህያዋን ድማ ክገብረኩም እየ። ምንጪ ናይቲ ህያዋንና ግን መን እዩ? ክርስቶስ ባዕሉ እዩ። ክብሪ ንኣምላኽና ይኹን። እቲ ህያው እምኒ እንታይ ጌርና? ህያዋን ኣእማን ድማ ጌርና። ክርስቶስ ህያው ኮይኑ እሞ ህያዋን ድማ ጌርና። ክብሪ ንኣምላኽና ይኹን። እዚ ክርስቶስ ህያው ዝኾነ ግን ብምንታይ እዩ ህያው ኮይኑ? ብፕሮሰስ እዩ፣ ብሞትን ትንሳኤን ህያው ኮይኑ። ክብሪ ንኣምላኽና ይኹን። ስቕ ኢሉ ኣይኮነን ህያው ተባሂሉ። ብኹሉ ተፈቲኑ ስለ ዝሓለፈ፣ እቲ ሕሩይ ምባሉ ብኣምላኽ ዝተሓረየ እዩ። ኣምላኽ እንታይ ዝገበሮ? ካብ ዘላለም ዝሓረዮ መሰረት ክኸውን፣ ርእሲ መኣዝን ክኸውን፣ መድሓኒ ክኸውን፣ ኣምላኽ ኣቦ እንታይ ዝገበሮ? ዝሓረዮ ሕሩይ እምኒ እዩ። ክብሪ ንኣምላኽና ይኹን። እዚ ክርስቶስ እዚ ኸኣ እንታይ ኮይኑ? ህያው ከኣ ኮይኑ። ብምንታይ? ብሞት፣ ብኩሉ ኣብዛ ምድሪ እዚኣ ስጋ ለቢሱ ምስ ተገልጸ፣ ብኩሉ ፈተና ተፈቲኑ፣ ንብሙሉ ፈተና ድማ እንታይ ገይሩ? ስዒርዎ፣ ሓሊፍዎ። ብዘይ ድኻም፣ ብዘይ ጉድለት፣ ሙሉእ ኮይኑ ተረኺቡ እንታይ ኮይኑ? ብሞት ሓሊፉ፣ ሞት ድማ ኣጽኒዑ ስለ ዘይከኣለ፣ ስለ ዝተንስአ ህያው ኮይኑ። ህያው እምኒ። ሞት እምኒ ኣይኮነን። ኣሜን ዶ? እንታይ ከኣ ኢኻ? ክቡር እምኒ ኢኻ። All the blessing ኣብኡ እዩ ዘሎ። ክቡር እምኒ ማለት ከ እንታይ ማለት ይመሲልኩም? ክቡር እምኒ ሲ፣ ክቡራት ኣእማን ኢልዎም ሻሎ። ክቡር እምኒ ማለት ብሓዊ ተሓሊፉ ዝኮሊዑ ዝወፀ ማለት እዩ። ሓቂ ዶ? ክቡር እምኒ እንታይ እዩ? ተሰሪሑ ዝወፀ ማለት እዩ። ፕሬሽስ። ስለዚ ጎይታ እንታይ ዝገበረ እዩ? ብኣምላኽ ዝተሓረ ህያው ዝኾነ፣ ሞት ኣጽኒዑ ክሕዞ ዘይከኣለ ህያው። ካልኣይ ከ እንታይ ክቡር እምኒ ኢኻ። ብኩሉ ሓሊፉ ንኩሉ እንታይ ገይሩ ዝወፀ? ስዒሩ ሓሊፉ ብኩሉ ተፈቲኑ ዝወፀ ክቡር እምኒ። ክብሪ ንኣምላኽና ይኹን። እዚ ክርስቶስ እዚ እዩ ዘለና። ክቡር እምኒ ብሰብ ክረአ ከሎ እንታይ እዩ? ንዑቕ። ነደቕቲ ዝነዓቕዎ ወረግ ኢልካ ነዳቒ ሲ ዝኾነ እምኒ እዩ ዝኣሪ ሓቂ። ግን በቃ ከምዚ ኣሎ ምሽ ገሊኡ እምኒ፣ በቃ ሓንቲ ክጠቕመካ ዘይክእል። እ? ከም በቃ እዚ እምንስ ኣይጠቅምን ኢሎም ዝደርበይዎ እዩ። ንዓለም ሲ ከምኡ እዩ ጎይታ። ንህዛብ ሲ ከምኡ እዩ ጎይታ። ኣዝዩ ዘደንግጽ እዩ። ወላ ንኸይርእይዎ ሲ ከምዚ ኢሎም እዮም ዝኸዱ ንጎይታ ነይሮም። ሓቂ ኣብ ብፍላይ ኣብ መስቀል ሲ ንኸይርእይዎ ሲ ከምዚ ኢሎም ይኸዱ ነይሮም። ሽፋን ገይሮም ገጾም መሊሶም ዝኸዱ ነይሮም። ኣዝዩ ሕሱር፣ ኣዝዩ ዘደንግጽ ነይሩ ጎይታ ንህዛብ። ንዓና ኸ? ኣታ ሃሌሉያ! ክቡር እምኒ እዩ። ክቡር እምኒ እዩ። ሕሩይ እምኒ እዩ። ህያው እምኒ እዩ። ክብሪ ንኣምላኽና ይኹን። ብኹሉ ተፈቲኑ ዝሓለፈ ኣቦ ዝሓረዮ፣ ብኹሉ ድማ ብቑዕ ኮይኑ ዝተረኽበ እዩ። ስለዚ፣ እዚ እምኒ እዚ ድማ እንታይ ካይ? መዐንቀፍን መሳተትን ካይ። ዝተቐበልዎ እንታይ ይገብር? ህያዋን ይገብር። ንዘይተቐበልዎ ኸ? መዐንቀፊ። እዚ ቃል ኣምላኽ ዛረብ ከሎ ኣብ ማቴዎስ ምዕራፍ 21 እንታይ ኢሉ? ኣብዚ እምኒ እዚ ዝወደቐ እንታይ ይገብር ኢሉ? ይስበር። እዚ እምኒ ዝወደቐ ኸ እንታይ ይገብር ኢሉ? ይጨፍለቕ ኢሉ። ክርስቶስ ክልቲኡ። ንቃል ኣምላኽ ከም ቃል ኣምላኽ ንዝቕበልዎ፣ ንዝተቐበልዎ ዘበሉ እንታይ እዩ? ክቡር እምኒ እዩ። ኣብኡ ይህነፁ፣ መንፈሳዊ ቤት ይኾኑ፣ ኣምላኽ ዝዓብየሉ ዕቤት ተዓብታ ማሕበር ብኩሉ ብለሲን ኣብኡ ይነብር ማለት እዩ። ነዚ እምኒ እዚ፣ ነዚ ክቡር እምኒ እዚ፣ ነዚ ኣምላኽ ዝሓረዮ፣ ኣብ ሰማይ ኮይኑ ዝሓረዮ፣ ነዚ ኣምላኽ ህያው ዝበሎ፣ ነዚ ኣምላኽ ክቡር ዝበሎ፣ ነዚ ክርስቶስ እዚ ዝነዓቆ ግን እንታይ ከኣ ክኾን ኣብ መወዳእቱ? ወይ ይስበር ወይ ይጭፍለቕ። ወላ ኣማኒ ኾንካ እንድሕር ደኣ ንቃል ኣምላኽ፣ ብፍላይ ቃል ኣምላኽ እንታይ እዩ? እ? እሱ ንባዕሉ እምኒ፣ ከውሒ። ነዚ ቃል እዚ ሰሚዑ ዝገብሮ ሲ ከም ቤቱ ኣብ ከውሒ እንታይ ዝገበረ? ሰረተ ኢሎ። ስለዚ ንቃል ኣምላኽ ንባዕሉ ትንዕቆ እንድሕር ደኣ ኾንካ፣ ፔይ ኣተንሽን ዘይትገብረሉ እንድሕር ደኣ ኾንካ፣ እንታይ ይገብረካ? ኣብ መወዳእታ ይሰብረካ ወይ ይሕምሽሸካ። ቃል ኣምላኽ እንታይ ክገብር እዩ ዝመጽእ መሲልኩም? ወይ ከድሕነካ፣ ወይ ከዓ ክሕምሽሸካ፣ ወይ ከዓ ክፈርደካ እዩ መወዳእታ። ቃል ኣምላኽ እንታይ ክገብረካ እዩ? ወይ ከድሕነካ፣ ከጽርየካ፣ ንኣምላኽ ትበቅዕ ክገብረካ፣ ወይ ከዓ እንታይ ክገብረካ? ክፈርደካ እዩ መወዳእቱ። ክልተ ገጽ እዩ ዘለዎ ቃል ኣምላኽ። ክርስቶስ ከዓ ክልተ ገጽ እዩ ዘለዎ። ተተቐቢልካዮ፣ ክቡር እምኒ፣ ሕሩይ እምኒ፣ ህያው እምኒ፣ ኣብኡ ድማ ተነጽ፣ ንስኻ ድማ ህያው ንኾንካ ትመጽእ። ናብቲ ልክዕ ምጽኣት ክርስቶስ እናበጽሐ ድማ እታ ማሕበር ድማ ትመልእ፣ ትመልእ እሞ ልክዕ ምጽኣት ክርስቶስ፣ እቲ ብለሲንግ ኩሉ ድማ ኣባኻ እናተገልጸ ይመጽእ ማለት እዩ። እንተኒዕካዮ ይሰብረካ፣ ይጭፍልቐካ። ስለዚ፣ እዚ ፕሪንስፕል እዚ ቅድሚ ኩሉ እንታይ ክንገብሮ ይግባኣና? ክንወስዶ ይግባኣና እዩ ማለት እዩ። ሽዑ ቃል ኣምላኽ ክዛረብ ከሎ ብኤርምያስ ምዕራፍ 15 እንታይ ኢሉ? ስለዚ እግዚኣብሔር ከምዚ ይብል ኣሎ ኢሉ፣ "ተተመለስካ ክምለሰካ እየ፣ ኣብ ቅድመይ ደው ክትብል ኢኻ" ኢሉ። እቲ ክቡር ካብቲ ሕሱር እንተፈለኻዮ፣ ከም ምንታይ ክትኮን ኢኻ? ከም ኣፈይ ክትከውን ኢኻ። ነቲ ክቡር ካብቲ ሕሱር እንተፈለኻዮ፣ ሕጂ እንታይ ኣሎ ማለት እዩ? ክቡር ሰብ እንታይ ይገብር ኢሉ? ክቡር ሓሳብ ይሓስብ፣ ኣብ ክቡር ነገር ከ እንታይ ይገብር? ይጸንዕ ኢሉ። ስለዚ ክቡር ኣሎ፣ ሕሱር ከ ዝበሃል ኣሎ ኣብ ምድሪ ማለት እዩ። ስለዚ ከም ቃሉ ድማ ከም ቃል ኣምላኽ ክትከውን ድሕር ኮንካ፣ ከምቲ ኣምላኽ ዝብለካ ክትከውን ድሕር ኮንካ እንታይ የድልየካ? ነቲ ክቡር ካብቲ ሕሱር ክትፈልዮ የድልየካ ማለት እዩ። መን እዩ ክቡር? ክርስቶስ ክቡር እዩ። ቃሉ ክቡር እዩ። እቲ ናይ ኣምላኽ ዘበለ ኩሉ እንታይ እዩ? ክቡር እዩ። Praise God. ክብሪ ንኣምላኽና ይኹን። ቃሉ እንታይ እዩ? ክቡር እዩ። ክርስቶስ እንታይ እዩ? ክቡር እዩ። ስለዚ ልዕሊ ማንም ነገር ንክርስቶስ ከነኽብሮ እዩ ቃል ኣምላኽ እንታይ ዝገብረና? ዝነግረና ማለት እዩ። ምናልባሽ ቅድሚ ጎይታ ምቕባልናን ድሕሪ ጎይታ ምቕባልናን እቲ ክቡር ዝበሃል ናይ ሓደ ነገር ቫልዩ እንታይ ጌርና እዩ? ይለዋወጥ እዩ። ሓቂ ጎይታ ከይተቐበልኩም ከለኹም the biggest value ናትኩም ዝነበረ እንታይ ነይሩ? እንታይ ነይሩ ቅድሚ የሱስ ናትቅበል? እንታይ ማለት? ማተሪያልስ፣ ገዛ ወይ ኣሜሪካ ምእታው? Something like that። መቸም ናይ መብዛሕትኡ ኣብ ኣፍሪቃ ተኾንካ ኣሜሪካ ምእታው the biggest value። ሓቀይ? በቃ እዚኣስ ተወዲኣ በዚኣ ጌርካ እንድዒ ካብ ዝኽየድ ዘሎ ኮይኑ ስለ ዘይስማዓና ዝነበረ ማለት እዩ። ገለ ተኾንካ ከዓ ገለ ነገር ምርካብ ማለት እዩ። እቲ ቫልዩ ነይርና ሓቂ። ክርስቶስ ንዓና ሲ ምንም በቃ ኣማኒ ሲ what? እንታይ እሞ እንታይ እዩ? What's the point? ንዓናስ ቫልዩ ኣይነበሮም ክርስቶስ። ሓቀይ እንዴ? ቫልዩ ኣይነበሮም። This is valueless በቃ። እንታይ ካልኦም ዘይገብሩ ይብል ማለት እዩ። ናብ ጎይታ ምስ መጻና ኸ እንታይ ኮይኑ? እቲ ቫልዩ እንታይ ገይሩ? ቶታል እንታይ ኮይኑ? ኣፕሳይድ ዳውን ተገምጢሉ። እቲ ንንዕቆ ዝነበርና ሲ እቲ ዝበለጸ ክብርና፣ ሃብትና፣ ትምክሕትና ኮይንና። እዚ ክርስቶስ እዚ ማለት እዩ። ክብርና ኣምላኽና ይኹን። ስለዚ ብፍላይ ኣብ መልእኽቲ ጴጥሮስ፣ ጴጥሮስ ኣጸቢቑ ዘምህሮ ነገር እንተሎ እንታይ? ክቡር፣ ክቡር፣ ነቲ ናይ ጎይታ ነገር ኣዝዩ ክቡር ምዃኑ እዩ ዝገልጸልና። ንኣብነት ሓሙሽተ ሳዕ ክቡር፣ ክቡር ኢሉ ገሊጽልና ኣሎ። ክቡር እምኒ ኢልና ኣሎ፣ ኣብታ ዘንበብናያ ሓሳብ፣ ክቡር ደም ክርስቶስ። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 8 ተሪና፣ ካብቲ ካብ ኣቦታትኩም እተቐበልኩሞ ኮንቱ ንብረትኩም፣ ከምቲ ብደም ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ብወርቂ ኣይኮንኩም። እሞ እንታይ ደኣ ወርቅን ብሩርን ሕሱር ድዩ? ክንደይ ኣለኩም እስከ ወርቅን ብሩርን ኣብ ገዛኹም? ክንደይ ይኾና ኣለዋኹም? 1 ኪሎ እኳ ዘይብልኩም? 1 ኪሎ እኳ የብልኩምን። ማለት ክቡር እዩ፣ ዋግኡስ ክቡር እዩ፣ ኣይሓዝኩሞን ማለት እዩ። ምስ ደም ክርስቶስ ክዋድር ከሎ ግና ሲ valueless። ኣሜን። ኮምፓሪዝን ክገብሮ ከሎ ወርቅን ብሩርን ሲ፣ ወርቅን ብሩርን ሲ ኣብ ዓለምና ክቡር እዩ። ሓቂ ቫልዩ ናይ ስታክ ማርኬት ዝውስኸሉን ዝቕንሰሉን ንምምላእ ዓለም ሒዝዋ ዘሎ እዩ። ዳያመንድ፣ ወርቂ፣ ክቡር እምኒ፣ እዚ ኩሉ ዝበሃል ኣዝዩ ክቡር ነገር እዩ ኣብ ዓለም። ምስ ደም ክርስቶስ ክዋደር ከሎ ግን ሲ valueless። ኣሜን። ኣይወዳደርን። ኣሜን። ምንም ቫልዩ የብሉን። Praise God. ህዝቢ በቲ ክቡር ደም ክርስቶስ ኢኹም እንታይ ጌርኩም ዘለኹም? ተዓዲግኩም ዘለኹም። ስለዚ ልክዕ ምስ ደሓንካ እቲ ቀዳማይ ቫልዩ ትህቦ እንታይ እዩ? ደም ክርስቶስ እዩ። ዋው ትብል ማለት እዩ። እዚ ደም እዚ ሲ፣ ማንም ኣብዚ ዓለም ዘሎ ኩሉ እንታይ ኢሎ ነቲ ብዛዕባ ሕድገት ክምህሮም ከሎ፣ ሲ እቲ ብዙሕ ዕዳ ዝነበሮ ሲ ዘለዎ ኩሉ ሸይጡ ክኸፍሎ ዘይክእል፣ ኣብ ዓለም ዘሎ ኩሉ ተሸይጡ ክኸፍሎ ዘይክእል ዕዳ ነይርና። ነዚ ዕዳ እዚ ክኸፍሎ ዝኽእል ሓደ ብቑዕ ነይሩ። ንሱ ኸኣ እንታይ? እቲ ደም ክርስቶስ እዩ። ክብርና ኣምላኽ። እቲ ክቡር ደም ክርስቶስ፣ ክቡር ደም የሱስ ክንብሎ ከለና ኣብ ዓለም ዘሎ ኩሉ ነቲ ዝነበረና ዕዳ እንታይ ክገብሮ ኣይክእልኒ? ክኸፍሎ ኣይክእልኒ ነይሩ። ኣብ ዓለም ዘሎ ኩሉ ሃብቲ ተደሚሩ ሲ ነቲ ንሕና ክንከፍሎ ዝግብኣና ዓስቢ ናይ ሓጢኣትና ማለት እዩ። ከፊልናስ ክንመልሶ ይንኽእል ነርና። ስለዚ ደም ክርስቶስ ግና ናይዚ ሓደ ንጹህ፣ ናይዚ ሓደ ህያው፣ ናይዚ ሓደ ገንሸል ዝኾነ ክርስቶስ ግና እንታይ ኮይኑ? ንኹሉ ምድሓን ዝኸውን ክቡር ደም እዩ። ክብርና ኣምላኽና ይኹን። ኣታ ደም የሱስ ክቡር እዩ። ኣሜን። ወርቂ ብሩር ሲ ጴጥሮስ ክሪኦ እንከሎ ሲ ወርቅን ብሩርን የብልና ዘለና ግና ብስም የሱስ ንበካ ተንስእ ኢሎም ሓቂ። ካብ ወርቂ ካብ ብሩር ዝኸብር ስም የሱስ፣ ደም የሱስ። ኣሜን። እንታይ ንዓና ቫልዩ ዘሎ? ኢና ንዓኹም ክቡር ሎሚ። ስም የሱስ ድዩ ክቡር? ደም የሱስ ድዩ ክቡር? ኣሜን። ናይ ቫልዩ ንህቦ። ዳይጦስ ደም ክርስቶስ ኣዝዩ ክቡር እዩ። ሽዑ ኸኣ እንታይ ኢላ? ክቡር ተስፋ ኸኣ ኢልና ኣሎ ኣብ ካልኣይ ጴጥሮስ ምዕራፍ 1 ቁጽሪ 4። ብኣ እታ ክብርትን ዓባይን ተስፋ ኸኣ ዝረኸብና። እንታይ ዝረኸብና? ክብርትን ዓባይን ተስፋ፣ መወዳድርቲ ዘይብላ ተስፋ፣ ካብ ዓለም ፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኸኣ ኢልና። ዋው! ክብርቲ ዓባይ ተስፋ ኸኣ ረኺብና። ራእይዎ እቲ ቫልዩ። ሎሚ ቫልዩና ሲ እንታይ ቫልዩ ትገብሩ? ነይና ኢኹም ሎሚ ቫልዩ ናተይ ነገር ክብረተይ ትብልዎ፣ ናተይ ሃብተይ ትብልዎ፣ ክቡር ነገር ናተይ ትብልዎ፣ ክቡር ነገር ዕንቆይ ትብልዎ። ትምህርትኻ ድዩ? ስራሕካ ድዩ? ገንዘብካ ድዩ? ሓዳርካ ድዩ? ደቅኻ ድዩ? ምስ ጎይታ ክዋደር ከሎ it's useless፣ ቫልዩ የብሉን። የብሉን፣ ቫልዩ የብሉን። በቃ ተዝምዘን ነይሩስ በቃ ከምዚ it's just nothing። ወርቅን ብሩርን ትኽቡር እኳ ሲ ክንድዚ ኣይኮነን ማለት እዩ። እንታይ እቲ ተስፋ? እቲ ዓብን ክቡርን ተስፋ እንተ ደኣ ኢልና ጎይታ ሲ ግደፍዎ እሞ እቲ ብዓብዪ ተስፋ ሓደ ጎይታ ክመጽእ ምዃኑ ምስኡ ክወስደና ምዃኑ ዝሃበና ተስፋ ኣለና። ናትና ተስፋ ርጉጽ እዩ። ኣሜን ዶ? ኣሜን። ርጉጽ ተስፋ ኣለና። ዓብን ክቡርን ተስፋ ኣለና። እሱ ኸዓ ርጉጽ እዩ። ኣብዛ ምድሪ እዚኣ ከለኹ ሕጅስ ብሕጂ ኮንኩን ናበይ ከም ዝኸይድ ክፈልጥ ማለት እዩ። ጎይታ ክመጽእ ምዃኑ፣ ክወስደኒ ምዃኑ፣ ምስኡ ድማ ንዘለኣለም ክነብር ምዃኑ፣ ኣብ ዝፋን ድማ ምስኡ ክቕመጥ ምዃኑ። እዚ ሲ ፍጹም ዝኾነ ተስፋ እንታይ ጌርና ኢና? ዓብን ክቡርን ተስፋ እንታይ ጌርና ኢና? ተቐቢልና ኢና። ክብሪ ንኣምላኽ። እቲ ዝኸበረ ተስፋ ኣብ ምድሪ ሰብሲ በቃ ዝገበረ ገይሩ መወዳእቱ ይፈልጥ ኒ ሓቂ። ንሕና ግና መወዳእታና ንፈልጥ ሰባት ኢና። ጎይታ ኸዓ እቲ ዝሃበና ተስፋ ኸዓ እንታይ ነይሩ? ኣነ ክሳዕ መወዳእታ ዓለም ከ እንታይ ኢሉ? ምሳኻትኩም ኢሉ ኸዓ ተስፋ ኸዓ ኣትዩልና። እቲ ንዓይ ዝበልዕ ድማ ስለይ ብህይወት ክገብር ኢሉ፣ ክነብር ኢሉ ኸዓ ተስፋ ኸዓ ይብልና። ንክርስቶስ እንተ በሊዕካ ስሉ ድማ እንታይ ክትገብር ኢኻ? ብህይወት ክትነብር ኢኻ። ዝጸምአ እንተሎ ካብዚ ይስተ ኢሉ መሊሱ ኸዓ እንታይ ሽዮ? ካብ ከብዱ ድማ እንታይ ክገብር እዩ? ሩባታት ማይ ህይወት እንታይ ክገብር እዩ? ክውሕዝ ኢሉ ኸዓ ተስፋ ይብና። እንተሰቲኻ ንክርስቶስ ሲ ካብኡ ዘን ተማቓልቲ ኣምላኻዊ ባህሪ ማለት በቃ ኩሉ ዓይነት ፍረ መንፈስ ቅዱስ ኣብ ገላትያ ተጠቒሱ ዘሎ ሓጎስ፣ ሰላም፣ ዕረፍቲ፣ ያኽለ ንምባል ኩሉ ሲ ካብ ውሽኻ፣ ካብ ልብኻ፣ ካብዚ ልብኻ፣ ካብዚ ከብድኻ እንታይ ይገብር? ይፍልፍል። ክብሪ ንኣምላኽና። እዚ ተስፋ ኸዓ ኣለና። ነዚ መን ይረኽቦ? ገንዘብ ይዕድጎ ነዚ? ትምህርትኻ ይዕድጎ ነዚ? ሓዳርካ ይገብሮ የምፅኦ ዶ ነዚ? ምናልባሽ ዘይተመርዓዉ ሲ ክምርዓዉ ከለዉ ብጣዕሚ ኤክሳይትድ ይኾኑ። ቁሩብ ትመርዕዮም ምስ ኣበሉ ግን ኣታ እንታይ ደኣ ከም ዘይመስለኒ ዝነበረ ገለ ይብል ማለት እዩ። ምኽንያቱ በቃ ኩሉ ምስቲ መንፈሳዊ ነገር ክተሓዝ ከሎ ኣይማጠን። ክብሪ ንኣምላኽ። ኣይመጣጠን፣ በቃ ኣይመጣጠን። ክብሪ ንኣምላኽና ይኹን። ሩባታት ማይ ህይወት ዝውሕዘሉ። ዘጥረየ ከም ዘይጥረየ ይኹን፣ ዝተመርዓወ ዘይተመርዓወ ይኹን፣ ኩሉ በቃ ኩሉ ሕደ እዩ። ምስ መንፈሳዊ ነገር ክንተሓሕዞ ከለና፣ it's nothing። ኮምፓሪዝን ዝበሃል ዘይብሉ እዩ ማለት እዩ። የሱስ ናይ ዘለኣለም ህይወት ሂብና። ኣሜን። እንታይ ኢሉ ኸዓ፣ ኣነ ናይ ህይወት ዘለኣለም ይህበን ኢሉ። ካብ ኢድ ኣቦይ ከዓ ክምንዝዐን ዝኽእል ከዓ የለን። ተወዲኣ። ራእዮም እቲ ክቡርን ህያውን ተስፋሲ፣ ዓብይን ተስፋሲ፣ በቃ ኣብ ኢድ ኣምላኽ ማለት ኣብ ጨቢጥካ ኣሎ ማለት እዩ። ኣሜን። ኣብ ኢድ ኣምላኽ ጨቢጥኩም ኣለዎ። ኣብ ኢድ ኣምላኽ ምንዝዐን ዝኽእል የለን። ንስኩም ዘይገር ሒዙ እስከ ፈትና ብሎ። እንታይ ክገብራ ክእል? ዓብይን ክቡር ተስፋ እዩ። እዚ ተስፋ እዚ ዘለና ኣዝዩ ክቡር፣ ኣዝዩ ዓብይ ተስፋ እዩ ዘለና። በቃ ተስፋ ሲ ኣብ ኢድ ኣምላኽ ኣለና። ምንም ካብ ምንዝዓና ንኽእል ሰላምና ጌርና ንኣቱ፣ ሰላምና ጌርና ንወፅእ፣ ምንም ፍርሓት ዘይብልና ንኣቱ ንወፅእ፣ ኣብ ድሌትና ፍርሒ ዝበሃል ዘይብልና። ሃሌሉያ። ኣሜን። ኣብ ኢድ ኣምላኽ ከም ዘሎ እዚ ተስፋ እዚ ክቡር ተስፋ ስለ ዘለና እዩ። ኣሜን። ኣሜን። Praise God. ኣነ ጉንዲ ወይኒ እየ፣ ንስኻትኩም ከዓ ጨናፍር ኢኹም። ኣባይ እንተጸናዕኩም ድማ ብዙሕ ፍረ ትፈርዩ፣ ኣቦ ድማ በዚ ይኸብር እዩ። ኣሜን። ተስፋ ኣለና። ድሕሪ ኣብ ክርስቶስ ጸኒዕናሲ ብዙሕ ፍረ ንፈሪ፣ ኣቦ ድማ ከም ዝኸብር በዓል። እዚ ኩሉ ተስፋ ሂብና፣ እቲ መንፈስ ሓቂ ክበኩም እዩ። እሱ ድማ ናብ ኩሉ ሓቂ ዘበለ ክመርሓኩም እዩ። ኣሜን። ድሓር ድማ መወዳእታ ናብ ክብሩ ክቕበለና እዩ። ኣሜን። ሕጂ ብክብሩ መርሓና፣ ድሓር ድማ ናብ መወዳእታ ድማ ናብ ክብሩ ክቕበለና እዩ። እዚ ተስፋ ዘለና ህዝቢ እኮ ኢና። ዓብይን ክቡርን ተስፋ ዘለና ህዝቢ ኢና። ነዚ ተስፋ እዚ መን ክዋደሮ ይኽእል? ምንም። ብምንታይ ክትልውጦ ትኽእል? በየናይ ነገር ክትልውጦ ትኽእል? ብምንም ክልወጥ ዘይክእል ዓብይ ተስፋ፣ ክቡር እምኒ፣ ክቡር ደም፣ ክቡር ተስፋ፣ ክብርቲ እምነት፣ ክብርቲ እምነት ድማ ኣብ ካልኣይ ጴጥሮስ ምዕራፍ 1 ቁጽሪ 1 ድማ ስምዖን ጴጥሮስ ኢሉ ናይ የሱስ ክርስቶስ ሓዋርያን፣ ክርስቶስ ባርያን ሓዋርያን ኢሉ ናብቶም ማዕረ እታ ናትና ዝኽብረታ እምነት፣ እንታይ? ማዕረ እታ ከምቲ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና የሱስ ክርስቶስ ተመቕሉ። ክብርቲ እምነት። Praise God. እምነት እንታይ ኢልዋ ኣሎ ኤፌሶን ምዕራፍ 2? ህያብ ኣምላኽ። It's a gift of God. ክብርቲ ኸያ። ብጽድቂ ኣምላኽ ከ ተጌርና ኢኻ። ተቐቢልናያ ድማ። ክብሪ ንኣምላኽና ይኹን። ኣዝያ ክብርቲ እምነት ድማ ተቐቢልና ኣለና ማለት እዩ። ብመድሓኒ የሱስ ድማ እተመቕሉ። ክቡር ምፍታን እምነትና ድማ ኣብ ቁጽሪ 7 ተሪኢኹም፣ ቀዳማይ ጴጥሮስ ምዕራፍ 1 ቁጽሪ 7፣ እቲ ምፍታን እምነትኩም ኢሉ ብምግሃድ የሱስ ክርስቶስ ንምስጋናን ስብሓትን ክብርን ብሓዊ ካብ ዝኹላዕ ሓላፊ ወርቂ ኣዝዩ ኸቢሩ ምእንቲ ክርከብ እንተ ኣድልዩስ ሕጂ ብዙሕ ዓይነት ፈተና ምስ ጎየኹም ብኡ ትሕጎሱ ኣለኹም ኢሉ። እቲ ምፍታን እምነትናስ እንታይ እዩ ኸዓ? ክቡር እዩ። ኣዝዩ ኸቢሩ ዝወፀ ወርቂ ተፈቲኑ ዝወፀ እዩ። ኣዝዩ እንታይ ከምቲ ክቡር እምኒ ከምኡ ተኾይና ንወፅእ። ስለዚ እቲ ምፍታን እምነትኩም ማለት ሲ ብሓዊ ምሕላፍና ንባዕሉስ እንታይ ንምግባር እዩ? ክቡራን ኣእማን ኮይንና ምእንቲ ክንወፅእ። በዚ ድማ ንኣምላኽ እንታይ ክንገብሮ ይግባኣና? ነመስግኖ ይግባኣና። ከምቲ ደም የሱስ ክርስቶስ፣ ከምቲ ደም ክርስቶስ ክቡር ዝኾነ እቲ ምፍታንናስ እንታይ ኸ ክቡር እዩ። እንታይ ክንኮን? ክቡራት ኮይንና ምእንቲ ንወፅእ። ክብሪ ንኣምላኽና። ብኩሉ ትፍተንዎ ዘበለ ሲ ኣምላኽ ክቡራን ክገብሮም ከኽብረኩም ስለ ዝደለየ እዩ። ኣሜን። That's it። ንኣምላኽ እንታይ ግበሮ? ኣመስግንዎ። ስለዚ ሎሚ ንዓይ ንዓኻትኩም እንታይ እዩ ክብረትና? እንታይ ናይ ቫልዩ ንህቦ ሎሚ ንኣነ ንስኻትኩም ከ? ከምቲ ዝበልና ክርስቶስ ንዓና እንታይ ነይሩ? ሕሱር ነይሩ። ሕጂ ግና እንታይ እዩ? ኣዝዩ ክቡር እዩ ማለት እዩ። ጎይታ የሱስ ክመጽእ ከሎ ብዛ ምድሪ እዚኣ ክመላለስ ከሎ፣ ብስጋ ክመላለስ ከሎ እንታይ ነይሩ እንተ ኢልና፣ እቲ ናቱ ቫልዩ ዝህቦ፣ ጎይታ ቫልዩ ዝህቦ ዝነበረ ነገራት ካብቲ ኣብ ዙርያኡ ዝነበሩ ኣህዛብ፣ ኣብቲ ኣብ ዙርያኡ ዝነበሩ ኣይሁዳውያን ኣዝዩ ዝተፈለየ ነይሩ። ሓቂ ከምኡ ነይሩ። ንኣብነት ሲ ኣብ ምዕራፍ 23 ናይ ማቴዎስ ኬድኩም ተሪኢኹሞ ሲ እቶም ፈሪሳውያን እንታይ እዮም ዝገብሩ ነይሮም? ንዖም ቫልዩ ዝህቦ፣ ዕሽር የምጽኡ፣ ዕሽር የእትዉ፣ እንካ ፍርዲ ምሕረት እምነት ከ እንታይ ዝገብሩ? ዝርስዑ ዝነበሩ ሰባት እዮም ነይሮም ማለት። ንጻሕሊ ድማ ብደጋ ይሓጽቧ፣ ብውሽጣ ግን እንታይ ይገብሯን እዮም? ኣይጸዋን። ጎይታ ግን እንታይ ነይሩ? ውሽጡ እዩ ዝርኢ ነይሩ። ጎይታ ግን ፍርዲ እምነት ምሕረት እዩ ዝርኢ ነይሩ። ሓቀይ እንዴ? ካብ መሰውኢ እንታይ ይዓቢ ይብሉ ነይሮም ሶም። ኣብቲ መሰውኢ ዝቕመጥ ማለት እቲ ገንሸል፣ እቲ ብዕራይ ሲ ካብኡ ይዓቢ ኢሎም ይርእይዎ ነይሮም። ካብቲ መሰውኢ ንላዕሊ ማለት፣ ካብቲ ቤት መቕደስ ንላዕሊ ንብረት ቤት መቕደስ ቫልዩ ይህብዎ ነይሮም። ሓቀይ እንዴ? ጎይታ ግን ናይ ቫልዩ ዝህቦ ነይሩ ንቤት መቕደስ። ጎይታ ግን ነቲ መሰውኢ። ጎይታ ግን ንምንታይ ቫልዩ ይህቦ ነይሩ? ነቲ ናይ ውሽጢ ነገር። እተን ኩለን ተስተቢልኩን ቤት መቕደስ ካልኣይ ተመሰውኢ ክርስቶስ እዩ ዘምስል፣ ነቲ ደም ክርስቶስ እዩ ዘመልክት። ካልኣይ ነቲ ውሻጠ ድማ ነቲ ኣብቲ ውሽጡ ዘሎ በቲ ዲቫይን ነገር በቲ መለኮታዊ ነገር ዝተሃንጸ ህይወት እምበር ደጋዊ ስርዓት ኣይኮነን ጎይታ ዝንእድ። Praise God. ንሕና ኢና ሎሚ ቫልዩ ንህቦ ደጋዊ ነገራት። ደጋዊ ሲ ምናልባሽ፣ I don't know፣ እንታዋይ ሰብ እዩ ሎሚ ኩባያ ሲ ደጋ ጥራሕ ሓጺብኩም ውሽጣ ዘይተጽርይዋ ሲ? መን ኣሎ ከምኡ ገይሩ ሰቲ? ምረጹ ተዝብለኩም ነይረ ሓንቲ ኩባያ ኣብ ዘላ ሲ፣ ደጋ ዶ ተሸከም ወላ ውሽጣ ክትጸሪ ክሰቲ ኢላ ተደልዮም? ሹር ነፍሲ ወከፍና ርዱእ ሓቂ ውሽጣ ኣጽሪና ኢና ክንሰትየላ ንደሊ። ጎይታ ድማ ከምኡ ካብቲ ደጋዊ ነገራት እቲ ዲቫይን፣ እቲ ውሽጢ፣ እቲ ንሓቅስ ኣብ ምንታይ ኢኻ ትደልያ? ኣብ ውሽጢ ኢኻ ትደልያ ኢሉ። ኣብቲ ውሽጣዊ ነገራትና፣ ኣብቲ ውሽጣዊ ሰብኩም ክትብርትዑ ምሽ ኢልና ኣሎ። ኣብቲ ውሽጢ ክንብርትዕ፣ ኣብቲ ውሽጢ ክንህነጽ፣ ኣብቲ ውሽጢ በቲ ዲቫይን ዝኾነ ናይ ኣምላኽ ባህሪ ብኡ ክህነጽ፣ ቢልድ ክኸውን ናይ እግዚኣብሔር ድሌት ማለት እዩ። ኣሜን። ክብሪ ንኣምላኽና ይኹን። ስለዚ ቫልዩ፣ እቲ ቫልዩ ናትና ሲ ኣዝዩ ካብቲ ናይ ዓለም ቫልዩ ዝተለወጠ እዩ። Praise God. ናይ ዓለም ቫልዩ እንታይ እዩ? ደጋዊ። ናይ ዓለም ነገር በቃ ቤተ መቕደስ ሓደ ግዜ ኣብዚ ቤተክርስትያን ምስ ከዱ ሲ ናይ ጸዓዲ ሂቦሞም። ሕጂ ምስ ኣተው፣ ሪኣ፣ ንስ ደኣ እንታይ ኢልና ከመይ ጌርና ክንጸሊ ስእል ወዲ ስእሊ ዘይብሉ ኢሎም። ሕጂ፣ ኤናይ ናትኩም ከ መለክዒ? እቲ ደጋዊ ነገራት ዶ ወላስ እቲ ውሽጢ? መን እዩ ዘሎ? መለክዒና ክንፈልጦ ይግባኣና እዩ ማለት እዩ። ንዓና ግና፣ ክርስቶስ እቲ ብምሉእ መዝገብ ጥበብን ፍልጠትን ኣብኡ ተሰዊርዎ ዘሎ ክርስቶስ ንሱ እንታይና እዩ? ንሱ ሃብትና እዩ። ክብሪ ንኣምላኽና ይኹን። ንሱ ሃብቲ ኣምላኽ እዩ። ንሱ ሕሩይ ኣምላኽ እዩ። ንሱ ህያው እዩ። ኣሜን። ክብሪ ንኣምላኽና ይኹን። ብኹሉ ሃብቲ ናይ ምሉእ ኣእምሮ ኣብኡ እንታይ ገይሩ ኣሎ? ተሰዊሩ ኣሎ። በቃ፣ Christ is enough። ብደገን ብውሽጡን ንሱ እኹል እዩ። ክብሪ ንኣምላኽና ይኹን። ስለዚ መለክዒና እንተኾነ፣ ክርስቶስ እንድሕር ኣምጺና ዝዓበየ ሃብትና እዩ። ብሃብቲ ደረጃ እንተመጺና ዝዓበየ ሃብትኻ። ብዘሎ ሃብቲ ኣምላኽ፣ ብዘሎ ጥበብ፣ ብዘሎ ፍልጠት፣ ብዘሎ ኣእምሮ ኣብ መን ተሰዊሩ ኣሎ? ኣብ ክራይስት ኣሎ። ንስኻትኩም ካብ ቦታ ጌርኩም ኣለኹም፣ ተመሊእኩም ኣለኹም። ሳይንቲስት ዘይፈልጦ ፍልጠት ኮይና ተገሊጸልና። ኣሜን። እዚ ክንደይ ማርስ ገለመለ ዝኸይድ ዘሎ ሲ፣ ኣምላኽ ምሕረት ይግበረሉ ሲ፣ ክርስቶስ መድሓኒ ምዃኑ እዩ ተገልጸሉን ዘሎ። ናይ ዘላለም ህይወት እንታይ ምዃኑ እዩ ተገልጸሉን ዘሎ። ዝዓበየ ሃብቲ ኣምላኽ እኳ እዩ ተገሊጹልኩም ዘሎ። ኣምላኽ ሲ ብዓብዪ ኣምላኽ ሲ እንታይ ገይርልኩም ኣሎ? ተገሊጹልኩም ኣብ ውሽጥኹም ኣሎ። ዝዓበየ ሃብቲ ኣምላኽ ኣብ ውሽጥኹም ኣሎ። እንዴ ብሃብቲ ደረጃ ዝሃብተምና ኢና። ብምንታይ? ክርስቶስ ሃብቲ ኣምላኽ እዩ። ከም መጠን ሃብቱ ምሽ ኢልና ኣሎ? በቃ ረኺብና ኢና ሃብቲ ኣምላኽ። ብሓይሊ ደረጃ ኸ? ሓያላት። እንታይ? ቃል መስቀል እቶም ዝድሕኑ ሓይሊ ኣምላኽ። ቃል መስቀል ሲ ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ፣ ሓይሊ ኣምላኽ ከ ኣለና። ኤና ቃል መስቀል ካብ ኩሉ ዘድሕነና ሓይሊ። ማንም ነገር ከንበርክኸና ዘይክእል። ኣሜን። ክብርና ኣምላኽ። ማንም ሓጢኣት ክመልከና ዘይክእል። ኣሜን። እንታይ? ቃል መስቀል ስለ ዝተዋሃበና። ነቶም ዝጠፍኡ እንታይ እዩ? ዕሽነት እዩ። ናይ ኣይሁዳውያን ዕሽነት እዩ። ንዓና ግና ንድሕን ግና እንታይ? ሓይሊ ኣምላኽ እዩ። The power of God። ኣሜን። ክብርና ኣምላኽና ይኹን። ሓያላት ኢና። ማንም ነገር ከንበርክኸና ኣይክእል እዩ። ፈቲና ተዘይኮይኑ። ክብርና ኣምላኽና ይኹን። ንሓደ ሓያል ዝበሃል ሲ፣ ጅግና ዝበሃል ሲ፣ ጭንቀት ትዋግኦ በቃ። ሓንቲ ጭንቀት መፅያ ሲ ተንበርክኾ ማለት እዩ። ስትረስ ኣውት ኮይኑ ይነብር ማለት እዩ። ዊክ። ድኹማት እዮም። ክርስቶስ ኣባኻትኩም ብርቱዕ ምርታይ ኣይኮነን። ድኹም ኣይኮነን። ድኹም ኣይኮነን። እቲ ሓይሊ ኣምላኽ ኣባና እንታይ ገይሩ እዩ? ተገሊጹ እዩ። ኣሜን። ክብርና ኣምላኽና። ክቡር እዩ ክርስቶስ ኣባና። ድኹም ኣይኮነን። ኣሜን። ኣንታ ብሰባት ኢኹም ድኹማት ትመስሉ እምበር፣ እቲ ዝሓየለ ሓይሊ ኣምላኽ ኣባኻትኩም ኣሎ። ኣሜን። እቲ ዝሃብተመ ኣምላኽ ኣብ ውሽጥኩም ኣሎ። እዚ ክራይስት እዚ በቃ ሓምቢስካ ክትወፅኦ ዘይትኽእል እዩ። ኣሜን። ክብርና ኣምላኽና ይኹን። ኣሜን። ካብ ንበልዖ፣ ቅድም መንግስቲ ኣምላኽን ጽድቁን ድለዩ እሞ ካልእ ኩሉ ክውሰደልኩም። መንግስቲ ዘለና ሰብ ኢና። ጽድቂ ዘለና ሰባት ኢና። ብትበልዖ ብሰትዮ መዓልታዊ ሰብ ይዛረብ ሓቂ። መንግስቲ ኣምላኽን ጽድቁን ድለዩ። ካልእ ኩሉ ክውሰኸልኩም። በቃ ሰብ እቲ ናትኩም ቫልዩ ቶታሊ ዝቕየሩ። ናብ ጎይታ ምስ መጻኻ እቲ ቫልዩኻ ይቕየር እዩ። ሃብትኻ ክርስቶስ ምዃኑ ትፈልጥ። ሓይልኻ ክርስቶስ ምዃኑ፣ ቃል መስቀል ምዃኑ ትፈልጥ። ብዝበልዖ ትሰትዩ ገለ ነገር መንግስቲ ኣምላኽን ጽድቁን ምዃኑ ትፈልጥ። ኣሜን። ብፍቕሪ እንተኾና፣ ክርስቶስ ፍቕሪ ምዃኑ ትፈልጥ። ዓርኪ ተለኻ ክርስቶስ ዓርክኻ ምዃኑ ትፈልጥ። ኣሜን። ክጽምወካ ከሎ በቃ ቃሉ ከፊልካ በቃ የዕልለካ ይዛረበካ። Praise God። That's it። ሓደ ግዜ ሓደ እንታይ ኢሉ ሓቲቱኒ፣ እቲ ክሰብአን እታ ዘላሲ፣ ኣቦና ኣዲኡ እንተ ዝጸልአሲ፣ ክሰብአን ዝኽእል የለን ምሻ ኣሎ። ከመይ ማለት ጎይታ ስቆት ኮንካስ ኣቦኻ ኣዴኻን ክትጸልእ ኣለካ ማለት ድዩ? ኖ፣ ኮምፓሪዝን። ንጎይታን ንስድራኻን ንጎይታን ኮምፓሪዝን ክትገብር ከለኻ፣ ኮምፔር ክትገብር ከለኻ፣ ንጎይታ ኢኻ ሓለፋ ስድራኻ ተፍቅሮ። ንጎይታ ኢኻ ሓለፋ ደቅኻ ዋላ ሓለፋ ሰበይትኻ ድዩ ዋላ ሓለፋ ኩሉ ተፍቅሮ። ሓለፋ ገዛ ርእስኻ ከይተረፈ ተፍቅሮ። ባይ ኮምፓሪዝን። ከምቲ ልክዕ ወርቂ ክቡር እዩ፣ ግና ምስ ደም ክርስቶስ ክዋደር ከሎ ሲ ምንም ነገር ዘይብሉ። ሃብቲ ነዛ ምድሪ እዚኣ ክቡር እዩ፣ ግን ከኣ ምስቲ ሃብቲ ናይ ክርስቶስ ክዋደር ከሎ ምንም ቫልዩ ዘይብሉ። ስለዚ እቲ ፍቕሪ ናይ ክርስቶስ ድማ ካብቲ ንሕና ንደቅና ንኾነ ንብጻዩ ተፍቅሮ ንላዕሊ ባይ ኮምፓሪዝን ክመጽእ ከሎ እንተዘይጸላእካዮ ኢሉ መጽሓፍ ቅዱስ ኣቐሚጥዎ ኣሎ። ባይ ኮምፓሪዝን ክሳዕ ክንድኡ እንታይ ኣሎ? ፍልልይ ኣለዎ ማለት እዩ። እቲ ኣብ መንጎ ክርስቶስን ዘሎ ኢንቲሜሲ ኣዝዩ ኣዝዩ ይዓቢ ካብቲ ምስ ማንም ሰብ ዘለና ፍቕሪ። ክብርና ኣምላኽና ይኹን። እቲ ቫልዩ ጠቕላላ እዩ ዝልወጥ። ኣመለኻኽታና ይልወጥ እዩ። ኣብ ማርቆስ ምዕራፍ 9 እንተ ደኣ ርኢናሲ፣ ደበና መጺኡ ኣገልበቦም ኢሉ። ኣብቲ ደበና ድማ እቲ ዘፍቅሮ ወደይ እዚ እዩ ንዑ ስምዕዎ ምስ በለሲ፣ ሽዑ ግልጽ ግልጽ እንተበሉስ ብዘይካ የሱስ ካልእ ድማ እንታይ ይግበሩ ነይሩ? ኣይረኣዩ። ንየማን ተበልካ ክርስቶስ፣ ንጸጋም ተበልካ ክርስቶስ፣ ንቕድሚት ተበልካ ክርስቶስ፣ ንድሕሪት ተበልካ ክርስቶስ፣ ሙሴ የለ፣ ኤልያስ የለ፣ ገለ የለ፣ ክርስቶስ ጥራሕ በቃ። ኣሜን። ግልጽ ግልጽ እንተበልካስ ክርስቶስ፣ ግልጽ ተለኻስ ክርስቶስ፣ ግልጽ ተኸፈትካስ ክርስቶስ። ኣታ ኣሜን። በቃ ኩሉ ክርስቶስ እዩ። ኩሉ ክርስቶስ ይስከበሉ። ኩሉ እንታይ እዩ? ክርስቶስ እዩ። ክብርና ኣምላኽና ይኹን። ግልጽ ግልጽ እንተበልካስ እንታይ እዩ? ክርስቶስ። ንየማን ተጠመትካስ ክርስቶስ እዩ። ንጸጋም ተጠመትካስ ክርስቶስ እዩ። ንቕድሚት ተጠመትካስ ክርስቶስ እዩ። ንድሕሪት ተጠመትካስ እንታይ እዩ? ክርስቶስ እዩ። በቃ ክራይስት እንታይ እዩ? ክቡር እዩ። ክራይስት እንታይ እዩ? ህያው እዩ። ክራይስት እንታይ እዩ? እሙን እዩ። ከውሒ። እዚ ክርስቶስ እዚ ብኹሉ እንተ ደኣ ኣሊኻዮ፣ ብኹሉ ዝኸውን ክቡር እምኒ፣ ኣምላኽ ዝሓረዮ እምኒ። በቃ ኣምላኽሲ ክቡር ኮይኑ ዝሓረዮ፣ ህያው ዝበሎ፣ ዝተቐበሎ ህያው እምኒ። በቃ ኣምላኽ ዝዓገበሉ። እዚ ህያው እምኒ እዚ ድማ፣ እዚ ክቡር እምኒ እዚ ድማ ኩሉ ዝኸውን። ክብሪ ንኣምላኽና ይኹን። ከመይ ጌርና ኢና ግን ንሕሱር ከ ንፈልዮ? ነቲ ክቡር ካብቲ ሕሱር እንተፈለኻዮስ ከ ኢልና ኣሎ። ከመይ ጌርና ኢና ንፈልዮ እንተ ደኣ ኢልና፣ መንፈሳዊ ጸባ ባኩ። ነቲ ቃል ኣምላኽ ክንሰትዮ ከለና፣ ነቲ መንፈሳዊ ጸባ ክንሰትዮ ከለና፣ ኣምላኽ ድማ ኣብ ውሽጢ ኮይኑ እንታይ ዝገብር ህይወት ይህበና። ኣሜን። ህፃንሲ ጸባ ምስ ተመገበ፣ ዳሕራይ እንታይ እናኾነ ይመጽእ? ናብ ዕጹም ነገር ይበል፣ ሓቂ? ነቲ ክቡር ካብቲ ሕሱር ናይ ምፍላይ ናብ ዕጹም መግቢ ይበጽሕ ማለት። ግን መጀመርታ ክጅምር ከሎ ግን ብጸባ እዩ ዝጅምር። ስለዚ ክቡር ካብ ጸባ ቃል ኣምላኽ የሰተኻ ማለት ክቡር ካብ ሕሱር ክትፈልዮ ኢልኩም ኣይትሕሰቡ። ወላ ኣመንቲ ኮንኩም ይዛርበኩም ዘለኹ። ቃል ኣምላኽ ዘየንብብ እቲ ሕሱር ክቡር ኮይኑ ይረኣዮ፣ እቲ ክቡር ሕሱር ኮይኑ ግምጥልሽ እዩ ዝብለ፣ ወላ ኣማኒ ኮይኑ እዩ ዝብለኩም ዘሎ። ቃል ኣምላኽ ምንባብ እንድሕር ገዲፍኩሞ፣ ክትፈልይዎ ኣይትኽእሉን ኢኹም። ክንፈልየሉ እንኽእል ቃል ኣምላኽ ከነንብብ ከለና እንታይ ይገብረና? ክርስቶስ ኣማና ኮይኑ እንታይ ይገብር? የለማምደና። ዕጹም ብርሃና። ሽዑ ክቡር ካብ ሕሱር እናፈለኻ፣ እቲ ቫልዩ ናትካ እናተለወጠ፣ ኣተሓሳስባኻ እናተለወጠ እዩ ዝመጽእ ማለት እዩ። ቃል ኣምላኽ ክዛረብ ከሎ፣ ኣብ መሃሌ መሃሌ ምዕራፍ 4 ሲ፣ "መርዓተይ ኣብ ከናፍርኪ መዓርን ወለላን የንጠብጥብ" ኢሉ። "መዓርን ጸባን ድማ ኣብ ትሕቲ መልሓስኪ ኣሎ፣ ሽታ ክዳውንቲ ኸኣ ከም ሽታ ሊባኖስ" ኢሉ። መዓርን ጸባን ኣብ ትሕቲ መልሓስኪ ኣሎ። ስለዚ እቲ መዓርን ጸባን ኣብ ትሕቲ መልሓስ ዘሎ ሲ ነቲ ደጋዊ ነገር፣ ሽቱ ድማ ክዳውንቲ ድማ ከም ሽቶ ሊባኖስ እዩ። ሽዑ ነቲ ኣውትሳይድ ዝገዝኦ። እቲ መዓርን ጸባን ሲ ነቲ ኣብ ውሽጢ፣ ብኣፍካ ዝኣቱ ውሽጢ፣ ነቲ ሕን ደጋዊ ነገራት፣ ነቲ ሽቶ ሊባኖስ፣ ነቲ ብደገኻ ትሽትቶ ሲ እንታይ እናገበሮ? እናገዝኦ እዩ ዝመጽእ። ቃል ኣምላኽ ድማ እንዳንበብካ ውሽጥኻ እናሰጠመ ክመጽእ ከሎ፣ ነቲ ንሳትካ ቢሄቪየር፣ ነቲ ናትካ ካራክተር፣ ነቲ ስኻ እትገብሮ፣ ነቲ መዓልታዊ እትውስኖ ውሳኔ እንታይ እናገበሮ? እንዳለወጦ፣ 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 እንዳለወጦ ይመጽእ። ህያው እናገበረካ ይመጽእ። ክብሪ ንኣምላኽና ይኹን። ኣስዋይ፣ ወላ እዮብ ክዛረብ ከሎ ሲ፣ ካብ መዝገበይስ ኣብሊጸ ንቓል ኣፍካ እንታይ ገብሮ ኣለኹ ኢሉ? ኣፍቅሮ ኣለኹ። ካብ መዝገቡ ንላዕሊ ንቓል ኣፉ እንታይ፣ ንቓል ጎይታ እንታይ ገብሮ ነይሩ? የፍቅሮ ነይሩ። ዳዊት ምዕራፍ 119፣ "ካብ ኣእላፋት ወርቅን ብሩንስ ሕጊ ኣፍካ ይሕሸኒ።" ካብ ኣእላፍ ወርቅን ብሩን። ኣእላፍ ማለት ክንደይ ማለት እዩ? 10,000። ሪኢኹም ትፈልጡ 10,000 ወርቂ? ምናልባሽ ኣብ ብሻ ከማን ኩነ። ካብኡ ንላዕሊ ሲ እንታይ የለን? ሕጊ ኣፍካ ይሕሸኒ። እስከ ምዕራፍ 19 ንኺድ፣ መዝሙር ዳዊት፣ ገለ ብዛዕባ ቃል ኣምላኽ ኣብኡ ከነምን። ካብ ቁጽሪ 9 ጀሚርና። መዝሙራት ምዕራፍ 119፣ ካብ 9 ክሳብ 16 ከነንብብ ኢና። ጎበዝ ንመንገዱ ብምንታይ የንጽሃ? ከም ቃልካ ንነብሱ ብምጥንቃቕ እዩ። ስለዚ መንገዱ ክኸይድ ከሎ ብምንታይ ዝጥንቀቕ? ከም ቃሉ፣ ከም ቃል ኣምላኽ ንህይወትና። "ብምሉእ ልበይ እደልየካ ኣለኹ" ኢሉ ሽዑ፣ "ትእዛዛትካ ድማ ከይግልስ ኣይትሕደገኒ። ንኣኻ ምእንቲ ከይብድል ንቓልካ ኣብ ልበይ ዓቆርክዎ።" ዝውስኖ ውሳኔ ማለት ካብ ምንታይ ዝብገስ? ካብቲ ኣብ ውሽጥኻ ዘሎ ቃል ማለት እዩ። "ወእግዚኣብሔር ንስኻ ብሩኽ ኢኻ፣ ስርዓታትካ መሃረኒ። ብኹሉ ፍርድታት ኣፍካ ብኸናፍረይ ኣዘንተኹ። ብመንገዲ ምስክራትካ ድማ ብኹሉ ሃብቲ ገይረ ተሓጎስኩ።" ራእይዋ እዚኣ፣ "ብመንገዲ ምስክራትካ ከም ብኹሉ ሃብቲ ገይረ ተሓጎስኩ።" ኣይገርምን? ከም ብኹሉ ሃብቲ፣ ሓንቲ ሃብቲ፣ ኩሉ ዓይነት ሃብቲ። ብምንታይ? ምስክራትካ። ኣሜን። ገይረስ ተሓጎስኩ። ንትእዛዛትካ ኣስተንትኖ ኣለኹ። መንገድኻ ኣቋምት ኣለኹ። ስርዓትካ ባህ እብል፣ ንቓልካ ድማ ኣይክርስዖን። ንቓል ኣምላኽ ከም ኩሉ ሃብቲ ጌርና ንቋምቶ እንከለና፣ ካብ ኩሉ ነገር ድማ ንሕሎ፣ ይገዝኣና ድማ ማለት እዩ። ስለዚ እዚ እናገበርና ክንመጽእ ከለና፣ እቲ ብሰብ ንዑቕ፣ ኣምላኽ ግና ክቡር፣ ንዓና እንታይ ኮይኑ ይረኣየና? ክቡር ኮይኑ ይመጽእ። እቲ ንዓለም ክቡር ኮይኑ ዝረኣያ ድማ ንዓና እንታይ ኮይኑ ይረኣየና? ሕሱር ኮይኑ ይረኣየና። እዚ እቲ ክቡር ካብቲ ሕሱር እንተፈለኻዮ ሲ፣ ከም ምንታይ ክትከውን ኢኻ? ከም ኣፈይ ክትከውን ኢኻ። ከምቲ ኣምላኽ ዝደልዮ ክትከውን ኢኻ። ክብሪ ንኣምላኽ። ከምቲ ኣምላኽ ዝበልኩም ክትኮኑ ትደልዩ ዶ? እሞ ነቲ ክቡር ካብቲ ሕሱር ፍለዩ። ቫልዩኹም ለውጡ፣ ኣተሓሳስባኹም ለውጡ፣ ኣመለኻኽታኹም ለውጡ። እዚ ኣብ 118 እውን ካብኡ እዩ ጴጥሮስ ኣምፂኡ ተዛሪቡ። ርእሲ መኣዝን ዝነዓቕዎ እምኒ፣ ርእሲ መኣዝን ዝበሃል ፈይጥኩም ኣለኹም ሓቂ ምሽ? ርእሲ መኣዝን ዝበሃል ሓንታ ኩርናዕ እምኒ ነተን ክልተ ዝመፅእ መላገቢ ማለት እዩ። ናይ ኣይሁድን ኣህዛብን መላገቢ ዝኾነ መተዓረቂ ዝኾነ ክርስቶስ የሱስ። እዚ ክርስቶስ የሱስ ወላ እውን ንሕና እውን ኣብ ማሕበር ክንነብር ኩልና እውን መተዓረቂ እዩ። ክብሪ ንኣምላኽና ይኹን። ምስ ኩሎም ኣሕዋት ብሰላም ክትነብር ዘኽእለካ ክርስቶስ እዩ። ክብሪ ንኣምላኽና ይኹን። ኢሳያስ ምዕራፍ 28 ካብ ቁፅሪ 16፣ ስለዚ እግዚኣብሔር ኣምላኽ ከምዚ ይብል ኣሎ ኢሉ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ኣነብር ኣለኹ፣ ብኡ ዝኣምን ኣይክሃድምን። እንታይ ኢልዎ? እንታይ ገሊፅዎ ኣሎ? ኣብ ጽዮን እምኒ መሰረት፣ ፍቱን እምኒ፣ ብኩሉ ተፈቲኑ ዝሓለፈ ማለት እዩ። ብኩሉ ተፈቲኑ ዝሓለፈ ማለት እዩ። ድልዱል ዝመሰረት ተፈቲኑ ምስ ሓለፈ እንታይ ኮይና? ድልዱል እዩ። ነቕ ክብል ዘይክእል ማለት እዩ። ድልዱል መሰረት እዩ። ኣሜን። ክቡር እምኒ፣ ክቡር እምኒ ኩርናዕ ኣነብር ኣለኹ፣ ብኡ ዝኣምን ኣይክሃድምን። ክርስቶስ እንታይ እዩ? ፍቱን እምኒ። Praise God. ክብሪ ንኣምላኽና ይኹን። ኣሜን። ኣብ ምድሪ ብኩሉ ሸነኽ ዝተፈተነ ማለት እዩ። እታ ንስኹም ትሓልፍዋ ፈተናሲ ክርስቶስ ቅድሚኹም ሓሊፍዋ እዩ። እንታ ንዓይሲ እንታይ ገይረኪ እታ ጎይታ ብሙሉእ እንተን ኩዕሶ እንታይ ገይርዎን? ሓሊፍዎን። ኩሎም ክገድፍዎ ከሎ ኣቦይ ግና እንታይ ኢሉ? ኩሉ ሳዕ ምሳይ። ኩሉ ሳዕ ብሙሉእ እንተን ሰብ ዝሓልፈን ዘበለ ፈተና ብዚ ኩሉ ከምዚ ከማና ዝተፈተነ እዩ ምሽ ኢሉ ዝፀሓፈ ዕብራውያን። ከምዚ ኩሉ ብኩሉ ድማ እንታይ ክገብረልና ምእንቲ ተፈቲንኻ? ክድንግፀልና ምእንቲ። እሙን ሊቀ ካህን ኮይኑ ክድንግፀልና ምእንቲ ሲ ከምዚ ከማና ብኩሉ ከም ሰብ፣ ሰብ ኮይኑ በቲ ዲቪኒቲ በቲ ኣምላኽናውቲ ኮይና ንዛረብ ዘለና ሰብ ኮይኑ በቲ ሰብኣውነቱ ማለት እዩ። ብኩሉ ከምዚ ከማና እንታይ ኮይኑ? ተፈቲኑ። ዝተፈተነ ፍቱን እምኒ እዩ። ተፈቲኑ ከ እንታይ ዝገበረ? ዝሓለፈ እዩ። ሓንቲ እኳ፣ ሓንቲ ድኻም፣ ሓንቲ ውድቀት፣ ሓንቲ ሓጢኣት ከይገበረ። ስለዚ ናብኡ ምቕራብ የድልየና፣ ናብቲ ድልዱል መሰረት ምምፃእ የድልየና ማለት እዩ። እና ድማ ናብኡ ብዝተወከልና ጎይታ ድማ ብኩሉ ነገር እንታይ ይገብረና? የሕልፈና። ስለዚ ኣብ ጽዮን እምኒ መሰረት እዩ፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ኣነብር ኣለኹ እዩ። ክቡር እዩ ጎይታ የሱስ፣ ክብሪ ንኣምላኽና ይኹን። ካልእ እንታይ ኢልና ኣሎ መጽሓፍ ቅዱስ ኣብ 26 ናይ ኢሳያስ? ናይ ዘለኣለም ከውሒ ኢልዎ ኣሎ። እግዚኣብሔር ኣምላኽ ናይ ዘለኣለም ከውሒ እዩ። ናይ ምንታይ? ናይ ዘለኣለም ከውሒ። ናይ ዘለኣለም ከውሒ። ኣቦታትና ኣብዚ ስም እዚ ተወኪሎም ድሒኖም። ስምካስ ጽኑዕ ግንቢ፣ ጸረ ድማ ናብኡ መጺኡ እንታይ ይገብር? ይሕቁ፣ ይድሕን። ስለዚ ናይ ዘለኣለም ከውሒ ዝሓለፉ ኣብኡ ዕቂቦም፣ ሕጂ ድማ ኣብኡ ኣለና፣ ዝመፁ ወለዶ ድማ ኣለዉ። እግዚኣብሔር ካብ ጥንቲ እንታይና እዩ? መዕቆቢና እዩ፣ ከውሕና እዩ፣ ናይ ዘለኣለም ከውሒ። ስለዚ ብእግዚኣብሔር እንታይ ግበሩ ኢሉ? ተማሕፀኑ። ጴጥሮስ ድማ እስኻ ክርስቶስ ወዲ ህያው ኣምላኽ ኢኻ ምስ በሎ፣ ስርታይ ጌታት ሲኦል ድማ እንታይ ይገብርዋን እዮም? ኣይክሒልዋን እዮም። ድልዱል መሰረት እዩ ክርስቶስ። ንቤተይ ኣብዚ ከውሒ እዚ ክስርታ እየ ክብል ከሎ፣ ክራይስት እንታይ እዩ? ናይታ ማሕበር ከውሒ እዩ፣ መሰረት እዩ። ክብሪ ንኣምላኽ፣ ናይ ዘለኣለም ከውሒ። ኣብዚ ከውሒ እዚ እንታይ ክገብራ እየ? ክስርታ እየ። ደጌታት ሲኦል ድማ እንታይ ክገብርዋ ኣይክእልን እዮም፣ ክሒልዋ ኣይክእልን እዮም። ዋይ እዚ ክሒልዋ ዘይክእል ደጌታት ሲኦል፣ ዋይ ጭንቀት ክሒላ ዘይክእል፣ ማይ ጸበባ ክሒላ ዘይክእል፣ ማይ ሲኦል ብምልእታ መጸስ ክትሒላ ዘይትኽእል እንታይ ኢልና? ክርስቶስ ብኩሉ ተፈቲኑ እንታይ ገይርዋ እዩ? ስዒርዋ እዩ። ሃሌሉያ፣ ስዒርዋ እዩ። ስለዚ እንታይ ኮይኑ? ተፈቲኑ ብኩሉ ብቑዕ ኮይኑ፣ ድልዱል መሰረት ኮይኑ፣ ምንም ከዓ ክትንክፎ ዘይክእል። ክብሪ ንኣምላኽ። ማሕበር ኣምላኽ ሲ እንተደልየ ሰይጣን ይምፃእ፣ እንተደልዩ ምስ ጭፍሩ ይውፃእ፣ ምንም ክገብራ ኣይክእልን። ዋይ ክገብራ ዘይክእል መሲልኩም? ክርስቶስ እዩ መሰረታ። እትህነፅ ዘላ ማሕበር ሲ ብምሉእ መጠኑ ሰይጣን ይምፃእ፣ መሰረታ ክርስቶስ ስለ ዝኾነ ምንም ክገብራ ኣይክእልን። ድልዱል መሰረት እዩ። ክብሪ ንስሙ ይኹን። ኣሜን። ጽኑዕ መሰረት እዩ። ህያው እምኒ እዩ። ኣሜን። ርእሲ ማእዝን እዩ። ኣሜን። ክቡር እምኒ እዩ። ኣሜን። ርእሲ እምኒ እዩ። ርእሲ እምኒ። ዝክሩ ኣብ ሓቂ ዘካርያስ ምዕራፍ 4፣ ጸጋ ጸጋ ንኡ እናተባህለ ክጭድር ከሎስ ካብ እንታይ ርእሲ እምኒ ክወጽእ ከሎ። ርእሲ። Who's that? Christ. Christ። ርእሲ እምኒ። ጸጋ ጸጋ ማለት ርእሲ እምኒ ክወጽእ ከሎ እዚ ክራይስት እዚ እዩ። ማይ ዝመልኦ ከውሒ ኸዓ፣ ማይ ዝመልኦ ከውሒ ኸዓ፣ ዘጸኣት ምዕራፍ 37 ተራሪኹሞስ ንሙሴ እንታይ ኢልዎ? መጀመርታ ነቲ ከውሒ ቋዮ እሞ ካብኡ ማይ ክወጽእ ኢሉ ኣስትዮም። ካልኣይ ሳዕ ድማ ኪድ ነቲ ከውሒ ተዛረቦ እሞ እንታይ ክበካ ኢሉ? ማይ ክበካ፣ ካብኡ ድማ ስተ ኢሉ። ጉዕዞ ዘጓዕዝ። ኣብ ጽምኣትካ፣ ኣብቲ በይንኻ ዝኾነካ እዋንሲ ነቲ ከውሒ ተዛረቦ እሞ እሱ ድማ እንታይ ክበካ እዩ? ክፈልፍለካ፣ ካብኡ ማይ ክበካ፣ ካብኡ ድማ ስተ፣ ተጓዓሾ። ክትህነጽ ዝገብረካ፣ ክትሕጎስ ዝገብረካ፣ ክትቅጽል ዝገብረካ መንገድኻ ናይ መንፈስ ቅዱስ ምሳሌ እዩ። ቀዳማይ ቆሮንቶስ ምዕራፍ 10 ድማ ኩላቶም ካብቲ ሓደ መንፈሳዊ ከውሒ ካብኡ ሰተዩ። እዚ ከውሒ እዚ ድማ መን እዩ? ክርስቶስ የሱስ እዩ። ክብሪ ንኣምላኽና ይኹን። ስለዚ ክትህነጽ ዝገብረካ ኸ እንታይ እዩ? ክትጓዓዝ ዝገብረካ፣ ንኣብነት ኣብ በረኻ ስታይ የድልየካ፣ ብጽምኢ ቃዕ ክትብል ከለኻ ስታይ የድልየካ፣ ማይ የድልየካ፣ ሓቂ ዶ? እቲ ማይ ከዓ ካበይ ዝወፅእ? ካብቲ ከውሒ ዝወፅእ፣ ካብቲ ክርስቶስ እዩ ዝወፅእ። ክብሪ ንኣምላኽና ይኹን። ክንህነፅ፣ ክንጓዓዝ፣ ክንከይድ፣ ነዊሕ ጉዕዞ ከጓዓዘና ዝኽእል ናይ መንፈስ ቅዱስ ነገር ድማ ካብ ምንታይ ይመፅእ? ካብቲ ከውሒ ዝወፅእ፣ ካብ ክርስቶስ እዩ ዝወፅእ። ክንህነፅ ዝገብረና። ክብሪ ንኣምላኽና ይኹን። ዝድዕሙኽ እምኒ ኸኣ እዩ። ዝድዕሙኽ እምኒ፣ ዳንኤል ምዕራፍ 2፣ ኢድ ከይተንከያ ካብቲ ላዕሊ ኸረን ወሪዳሲ ንብምሉእ እንታይ ገይራቶ? ጨፍሊቓቶ። እንታይ እያ እዚኣ? መንግስቲ ኣምላኽ። ከባድ እምኒ። ንእስራኤል እንታይ ኢልዋ? ንየሩሳሌም፣ ኣነ ድማ ዝባሲ ከቢድ እምኒ ገይረ ገብረኪ ኢልዋ። ከቢድ እምኒ። ትጭፍለቕ መንግስቲ እያ። ክብሪ ንኣምላኽና ይኹን። ኣሜን። ክርስቶስ እንታይ? ክቡር እምኒ ጥራሕ፣ ከቢድ እምኒ፣ ረዚን እምኒ፣ ዝጭፍልቕ እምኒ፣ ኣሜን። ዝድዕሙኽ እምኒ። መንግስቲ ኣምላኽ፣ ዘይተንቀጥቅጥ መንግስቲ ተቐቢልኩም ኢኹም። ሃሌሉያ። ክብሪ ንኣምላኽና ይኹን። ኣሜን። እዛ መንግስቲ እዚኣ ኣላትና። እንድሕር ደኣ ተረዲእኩም፣ እቲ ሃብትኹምሲ ኣዝኹም ሃብታማት ኢኹም። ብፍላይ እታ ምዕራፍ 2 ዘላ ናይ ዳንኤል ተሪኹማስ ንብምሉእ ምድሪ ድማ እንታይ ትገብር ኢልዋ? ትመልእ። እታ እምኒ ምስ ተጨፍለቐስ፣ ምስ ወረደት ካብቲ ኸረንሲ ንብምሉእ ምድሪ ሽዑ ሰብ ኣበይ ክሕባእ እንድዒ? ንኽራናት ሕቡና እንተበሎም ከ መሕብኢ የብሎምን። ኩላቶም ካብ የመጉስ እዮም። ንስኻትኩም ግን ኣብቲ ከውሒ ኣለኹም። ኣሜን። ክብሪ ንኣምላኽና ይኹን። ኣብቲ ከውሒ ስታይ ተዓቂብኩም ኣለኹም። ናይ ዘለኣለም ከውሒ ኣብኡ ኣለኹም። ንስኻትኩም ግን እታ ዓለም ክትፈርድ ምስ እንታይ ክትገብሩ ኣይትፍረዱን ኢኹም። ናይ ዘለኣለም ከውሒ። ሃሌሉያ። እትድዕሙኽ። ክብሪ ንኣምላኽና ይኹን። ስለዚ እዛ ምድሪ እዚ ብምሉእታ ክትጭፍለቕ ኮላሲ ንሕና ግና ክነምልጥ ኢና። እቲ እምኒ ዝወደቆ እንታይ ይገብር ኢሉ? ይስበር። ኣብቲ እምኒ ዝወደቀ ይስበር። እቲ እምኒ ዝወደቆ ድማ እንታይ ይገብር? ይጭፍለቕ። ስለዚ እታ እምኒ ካባ ክትገብር እያ ሓንቲ መዓልቲ ካባኻ። ኢድከ ኢደንከያ ባዕላ ኮረረረር እናበለት ክትመጽእ እያ። ክትጭፍልቆ ንኩሉ ክትመጽእ እያ። ነዚ ሕጂ ዘሎ ፖለቲካ ክጭፍልቆ ክትመጽእ እያ። ነዚ ሕጂ ዘሎ ሕጂ ሃይማኖት ክጭፍልቆ ክትመጽእ እያ። ነዚ ሕጂ ዘሎ ረሳሕ መሳሕ ኩሉ ክጭፍልቆ ክትመጽእ እያ። እዚ ሕጂ ዘሎ ንፍንፍኖ ዘለናሲ ሓደ መዓልቲ ክትመጽእ እያ፣ ንኩሉ ድማ ክተጥፍኦ እያ። ኣሜን። እቶም ሰባት ንሕና ግን ክነምልጥ ኢና። ኣሜን። That's it። በዚ ባህ ይበልኩም። ኣሜን። እምኒ መዐንቀፊ እዩ ጎይታ። መሳተቲ ኢኻ። እምኒ መዐንቀፊ ክብል ከሎ እንተተቐቢልካ፣ ኣይሁዳውያን ብጎይታ ታጊሮም እዮም። ተዓንቂፎም። ተዓንቂፎም፣ ሓቂ። ነዚ ኸ እንታይ ግቡኣት እዮም ኢሎም? ምዱባት እዮም። ተዓንቂፍካ ኸ እንታይ ይገብረካ? ኣዝዩ ኸዓ፣ ንዓና ብለሲንግ እዩ ጎይታ። ኣሜን። ንጎይታ ተዘይተቐቢልካዮ ግን ከርሲ እዩ። ሓደ ኮነ ጎይታ ዘየፍቅሮ እንተልሱ ንሱ እንታይ ይኾን ኢሉ? ርጉም ይኾን ኢሉ። እንተዘይተዓንቂፍካ ግና ክትጭፍለቕ ኢኻ። ንቓል ኣምላኽ ዘይትእዘዞ ተኾንካ ክትጭፍለቕ ኢኻ። ስለዚ ንክራይስት ብክልቲኡ ወገኑ ክንሪኦ ይግባኣና። ስለዚ ምስ ጎይታስ በቃ ብዘበልካ ቢልካ ምስማዕ ተዋጻካ። ኣሜን። ብዘበልካ ቢልካ ኢድካ። በቃ እንታይ ኢሉ የማነ ሓውና ዝምር ከሎሲ እንተ